ትዳሪውን አብረን እያለን ነው የኩላሊት በሽታ መኖር የታወቀው ማለት ነው። ሁለተኛው ልጅ እንደወለድን ማለት ነው። ግፊት አለብኝ። እሱም በአጋጣሚ የታወቀ ራሴን ያመኝ ነበረ። ከእስር ቤት ከወጣሁ በኋላ ወደ ፕሮስታ ያደለ ተመለስኩት። በኤሌክትሪክ ስራ ኢንስታሌሽን ሰራ ነበር በኤሌክትሪክ ስራ እና እዛ ላይ ብዙ ህንፃዎች ላይ ምናምን ስለምሰራ በጣም ራሴን ያመኛል። ቡና ነው እያልኩኝ እጠጣ ነበር። ጭልም ይልብኛል በማለት እንደ አጋጣሚ ጤና ጣቢያ ሄጄ ስመረመር ግፊት አለብኝ። መድኃኒት ከመጀመሪያው በፊት ቢያንስ በስፖርት እና ጨዎችን ነገሮች በመቀናነስ ለመከላከል ሞክር መድኃኒቱን ሳትወስድ ብለው እና በየ15 ቀኑ በየሳምንቱ ቼክአፕ እንዳደረግ ተነገረኝ። አሁንም ሄጄ በ15 ቀን ቼክአፕ ሳደርግ አልወረድም፣ ያው ከፍ እያለ መጨረሻ ላይ ወደ ቅዱስ ጴጥሮስ ሄድኩኝ። ሄጄ ስመረመር አሁንም በጣም እየታየ ሲሄድ በፍጹም ግፊቴ እየጨመረ እንጂ መውረድ አልቻለም። እኔም ያን ያህል ትኩረት አልሰጠሁትም። በመጀመሪያ ውሽጢ ኤርትራን ካብ ኤርትራ ወፃኢ የመላእ ዓለም እትርከቡ ኣመንቲ ምስልምና ኤርትራውያን ኩሉ ሰና እንቱም ጠይቢን ወረመዳን ከሪም እንዳበልኩ ነዛ ናይ ሕጂ ቪድዮይ ምስ ኣብ ዝሓለፈ ሰሞን ደም በዝሕን ጸቕጢ ደምን እንታይ ፍልዩ ዝብል ቪድዮ ኣቕሪበ ነይረ። እቲ ጠንቅጣቱ ከኸትሎ ዝኽእል ሳዕቤናት ብኸመይ ከቲ ሓበሬታ ወይ ናይ ደም በዝሒ ትፈልጦ ዝኽእል ተኸላላስ ቁሩብ ስፍሕ ዝበለ ኣቕሪበ ነይረ። ሎማዓንቲ ከዓ ተወሳኺ ነዛ ብዛዕባ ልዑል ጸቕጢ ደም ከኸትሎ ዝኽእል ሳዕቤናት በአጋጣሚ ትማሊ ኣብ ዩቱብ ይከታተል ነይረ ማለት ኣብ ናይ ማሕበራዊ ሚድያ። ስለዚ ናይ ሓደ ሰብ ምስ በዓልቲ ቤቱ ዘቕረብዋ ብጣዕሚ ትሕዝን ቪድዮ እሞ ምዚ ሕጂ ዝሓለፈ ሰሙን ኣቕሪበ ዝነበርኩ ብዛዕባ ጸቕጢ ደም ብሰንኪ ዋሕቲ ሓበሬታን ኣፍልጦ ዘይምህላውን ብቐሊል ክፍወስን ክድሕንን ናብቲ ዝበፅሑ ሳዕቤናት ክበፅሕ ዘይኽእል ኩነታት ክገጥዎ ይኽእሉ ኩንሶም እንተዳ ሓበሬታ ዘይብልካ ኣፍልጦ ዘይብልካ ኣስቸጋሪን ይኽእልታት ከቢድ ቁጠባውን ስማምራውን ኮታ ስነ ልቦናን ሽግር ከምፃልካ ከምዝኽእል ተዓዚበ እሞ ካብዚ ተበጊሰ እቲ ኣብታ ኣነ ኣቕሪብያ ዝነበርኩ ቪድዮ እተን ሕጂ ገለ ቁራፅ ክፋልናታ ቪድዮ ከቕርበልኩም እየ። ተመሳሳሊ ምንም ለውጥ ዘይብሉ ምክንያቱ ኣነ ንገዛ ርእሰይ ኣብ ናይ ገዛ ርእሰይ ተመክሮን ከምኡ ስለዘጋጠመኒ ስለዘለኒ እቲ እዚ ሰብ ገሊፅዋ ዘሎን ኣብታ ፊልም ሰሪሐ ዘለኹን ሓደ ስለዝኾነ ተወሳኺ መብርሂ ማለት ኣፍልጦ ብዛዕባ ኩነታት ጥዕናኻ ብዛዕባ ተፈላለየ ሕማማትን ጠንቁን እንድሕር እኹል ዝኾነ ፍልጠትን ሓበሬታን ሃሊካ ንገዛ ርእስኻ ጥዕናኻ ንኽትከላኸል ጥዕናኻ ንኽተውሕስን ንዓኻን ንቤተሰብካን ካብ ኣሸጋሪን ቁጠባውን ስማምራውን ዕንወት ንምድሓን ካብኡ ክትላቐቕ ከም ትኽእል እየ ንምሕባር ደልየ። ሕጂ እቲ ኣብታ ቪድዮ ገለ ክፋልናታ ክትሪኢኹም ብሰንኪ ናይታ ልዑል ጸቕጢ ደም እሞ ብዘይምፍዋሱ ምስታ ነገሮ እውን እቶብ ዝኾነ ኣብ ልዕሊ እቲ በዝሒ ደም በቲ ሓበሬታ ናይ ሓካይምንቲ ምፍዋስን ብዘይምክትታል እውን ክሳብ ናይ ኮላሊት ማለት ኪድኒ ፌለር ብዳያሊሲስን ኣብ መወዳእታ እውን ክልቲአን ከም ዘይሰርሓ ቅያር ካብ ቀረባ ቤተሰቡ ትራንስፓረንት ኪድኒ ትራንስፓረንት ክገብር ከም ዘለዎ ነጊርዎ ሕጂ እቲ ውሽጢ ታሪክ ኣይኮነን። ስለዚ ኣሕዋተይ ዝኾነ ይኹን ሕማም ካብዚ ተበጊሰ ኢና ድማ ብዛዕባ ጥዕናና ትብል ካብ ሓሚምካ ሕክምና ተኸላኺልካ ጥዕና እትብል ኣርእስቲ
እታ ኣብ ሰማንያታት ቅድሚ 30 ገለ 4 ዓመት ኣብ ውሽጢ ሜዳ ኤርትራ ካብ ግዜው ብረታዊ ቃልሲ እናተሓትመት ንተጋደልትን ንህዝብን እዚ ሓበሬታት እዚ ኣብ ተፈላለዩ ሕማማት እንዳቕረበት ንገዛእ ርእሶም ካብ ሕማማት ከመይ ገይሮም ክቆፃፀሩን ከመይ ገይሮም ድማ ነቲ ዝውሃቦም ሓበሬታ ናይ ሓኪም ኣብ ተግባር ከውዕሉን ዓብይ ሓገዝ ትፃወት ነይራ። ጮራ ጥዕና ኣብታ ጮራ ካብ ምዕሉም ገሊፅያ ነይረ እታ ጮራ ጥዕና ንኣብነት ኣብዚ ቀረባ ግዜታት ብዛዕባ ድንግልና ቨርጂኒቲ ብዙሕ ናይ ዩቱበር ተገሊፁ ርአዮ ኣብቲ እዋንቲ ቅድሚ 40 ዓመት ኣፍታ መፅሔት እቲኣ ብዛዕባ ቨርጂኒቲ ወይ ድንግልና እንታይ እዩ ዝብል ቀሪበን እዮም። ምናልባት እታ መፅሔት ኣብ ዘረባ ብጣዕሚ ኣገራሚ ካብዚ ኣብዚ ናይ ዩቱባት ዝሰምዖ ፅፁይን ማለት ዓብይ መፅናዕቲ ዝተካየዶ ብብዙሓት ሓካይም ዝተሰነየ መፅናዕቲ ኣብ ኢራቅ ዝተካየደ ናይ 10 ዓመት መፅናዕቲ እዩ ነይሩ እሞ 5 ዓይነት ናይ ድንግልና ከም ዘሎ እቲ ዝደምን ካልእ በብዓመቱ እዚ ማእርሰይ ስለዘይኮነ ኣተን ኣብ ቀፃሊ ግዜ ግን ብዝተኻለ መጠን ገለገለ ናይታ ሕታማት ናይታ ጮራ ጥዕና ረኺበ ናብ ዝቀርቦ ፈትን እየ እሞ እዚ እቲ ብሓፈሻ ኮይኑ ሕጂ እውን ደጊመ ክብል ዝኽእል እንታይ ደልየ ንጥዕናኻ ባዕልኻ ኢኻ ክትከላኸሎ ትኽእል። ስለዚ ብዛዕባ ጥዕናና ሓበሬታ ንክህልወና እሞ ብፍላይ እቶም ልዑል ክእለት ኣብ ናይ ፓብሊክ ሄልስ ኬር ወይ እውን ሞያ ልዑል ሞያ ዘለኩም ንህዝብኹም ሓበሬታ ኣብ ምሃብ ተሳትፎኹም ንኽተልዕሉ ዘለኒ ትምኒት እናገለፅኩ ሕዚ ብቐሊል ኣብ ኢድና ዘሎ ነገራት ብሰንኪ ዘሚትካም ክሳብ እዛ ትሪእዋ ዘለኹም ኣብ ዓብይ ናይ ኩሊት መብልሻ እውን ክሰርሕ ኣሎ ኣብ ዘይክእል ዝበዝሐ ብሰንኪ ዋሕዳ ሓበሬታ እሞ ደጊመ እታ ኣብ ዝሓለፈ እዋን ጠቂስያ ዘይነበርኩ ብዛዕባ እቲ ላይፍ ስታይል ወይ ናይ ኣነባብራና ኣመጋግባና ጥዕናዊ ዝኾነ ኣመጋግባ ክንምገብ ከም ዘለናን ከምኡ ስፖርት ምትካኽ ምቁራፅ ኣልኮል ኢለ ኣብ ሽዑ ዘይጠቐስኳ ዝነበረት ሓንቲ ጨው ብዙሕ ጨው ምውሳዱ ንሓደ ካብቲ ጠንቂ ክኸውን ይኽእል እዩ። ምክንያቱ ብፍላይ ደም ብስሓብ ዘለዎ ከዓ ኸማን ጨው ፈሳሲ ኣብ ሰውነትና ናይ ምዕቃብ ባህሪ ስለ ዘለዎ ተወሳኺ ምስቲ ዘለካ ሕማም ጨውን ኣብዚሕካ ምስ ተወስድ ነቲ ሳዕብዮን ከጋድዶ ይኽእል እሞ የሕዋተይ እዛ ሕጂ ተወሳኺ ዘቕረብኩልኩም ሓበሬታ ኣብኡ እውን ኣብቲ እዛ ቪድዮ ቁራፅ ኣቕሪበልኩም ኣለኹ ትሰምዑ ኢኹም ሕማም ልዑል ፀቕጢ ደም ምንም ከምቲ ኣብታ ቪድዮ ዝሓበርክዎ ናይ ርእሲ ሕማም ዝስማዓካ ሓደ ሓደ ግዜ ፅልምት ብለካ ከምኡ ድኸማት ካብኡ ዝሓለፈ ካልእ ሓበሬታ ስለዘይረአ ብኣጋጣሚ ንኻሊእ ሕማም ክትሕከም ኢልካ ኣብ ምዝኽትካ ምናቱ እቶም ሓካይም እቲ መምርሒ ናይ ሕክምና ሓደ ሕመም ክመፅእ ከሎ ካብ ፅፍሪ እግሩ ክሳብ ፀጉር ርእሱ ናይ መርመራ ምክያድ ምስ ትሰኻትብሮ ሓበሬታ ስለ ዘካይደልካ እንተዳ ብዝሕ ደም ነይሩካ በዚ ኣጋጣሚ ክርከብ ይኽእል ከምኡ ድማ ተን ቫይታል ሳይንስ ዝብላ ናይ መርመራ ኣገባብታት ናይ ፀቕጢ ደም ልካ ናይ ሙቐት ሰውነት ከምኡ ተረክታ ልቢ ኮታስ 4 ተን ኣገባባት ናይ ብኻሊእ ናይ ላቦራቶሪ መርመራን ስለ ዘካይዱልካ እቲ ናይ ፀቕጢ ደም ብከምዚ ኣገባብ ጥራይ እዩ ክፍለጥ ዝኽእል እሞ ንኩሉ ዝስማዓና ኣብ ጥዕናና ለውጥታት ብኣጋ ናብ ሰብ ሞያ ሕክምና ኸድና ጥዕናና ንኸነውሕስ እናተለበኹ እዛ ንኻልኣይ ግዜ ብዛዕባ ልዑል ፀቕጢ ደም እትሕብር ብዛዕባ ጥዕናና ቪድዮ ኣብዚ ይዓፁ ክሳብ ብኻሊእ ቪድዮ ደጊመ ዝቐርብ ድማ ድሓን ቀኒዩ ሰላም ኩኑ እንዳበልኩ ይፋነወኩም ቻው። ቢያንስ ሰው ኩላሊት የሚቀርብልን ሰው ዘመድ ፈልግ ብላ ነገረች። እስከዛ ድረስ ቼክ ማድረግ አለባት። ምንም አላልኩም። ይሄን እያለች እንዳለ ሱባኤ ገባ። Tell me you love me,